ሰላም ኣሕዋት፣ ኣብ ናይ ልማዓት ቪድዮና ኣብዚ ማሕበራዊ ሚድያ ሓድሽን መዘራረብትን ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ናይ መርዕኦም መዓልቲ፣ ናይ ቀብሮም መዓልቲ ዝኾኖም መርዖትን ዓርኪ መርዖትን። ከም ትሓስቦ፣ ከም ትብህጎ፣ ከም ትምነዮ። ስምዒ እንዶ ሰጉ፣ እንታይ ስእሊ ሒዝክለይ ኣለኺ? ናይ ምንታይ ስእሊ ዛልዛል እንዳበልኪ ሒዝክለይ ኣለኺ? ብዛዕባ እዚኣቶም ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን፣ ተመስገን። ሶ ይሰኣን። ብምቕጻል ናይ ልምዓት ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሕ ክንብል፣ ሕርር ክንብል፣ ኩሉ ሙሉ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ንሻነ ዝሓድሽ ኢልኩም ንምንታይ እንታይ ጽቦ ኢለኹም ሰብስክራይብ ምግባር ቤተሰብ ኮኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምንታይ ክትበጽሕ ላይክ፣ ሼር ምግባር ይረስዕ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ብዚኣ ንጀምር። ከዓመፀ መፀ። ከዓመፀ መፀ። ኣንበሳ መሰል። ኣንበሳ መሰል። ካብ ዱር ዝወፀ። ካብ ዱር ዝወፀ። ዋው፣ ዋው። ግን ኣሕዋት፣ ዝሓደ እዚ ካብዞም ክልተ ፈረንጂ ሲ ዝብፀግዐ ነበረ፣ ስታ ኮይኑ ዕልል ዘይብሎ። እሺ ኣሕዋት፣ ኣብ ሳይዶና ኣሎ ሸውዓተ ናይ ቡን ረብሓታት። እሺ፣ ኧረ ተ። ቡን እትፈትዉ ሰባት፣ እዚ ቪድዮ ከይተሕልፍዎ። ብዛዕባ ቡን ዘይትፈልጥዎም ሸውዓተ ናይ ጥዕና ረብሓታት ብዚ ቪድዮ ክነግረኩም እየ። ቀዳማይ፣ ቡን ኣብ ውሽጡ ካፊን እና ዝተፈላለዩ ኣንቲኦክሲዳንታት ስለ ዘለዎ ንቕሓተ ህሊናና ይውስኽ። ካልኣይ፣ ንሕማም ርእሲ ንምፍዋስ ንጥቀመሉ። ሳልሳይ፣ ቡን ዝሰትዩ ሰባት ብፓርኪንሰንስ ዲዚዝ ናይ ምትሓዝ ዕድሎም ብጣዕሚ ንኡስ እዩ። ራብዓይ፣ ኣብ ስርዓተ ምሕቓቕ ምግቢ ወይም ድማ GI ሲስተም ናይ ከብዲ ድርቀት ይከላኸል። ሓምሻይ፣ ቡን ዝሰትዩ ሰባት ብመዓንጣ ወይም ድማ ጸላም ከብዲ መንሽሮ ወይም ድማ ካንሰር ናይ ምትሓዝ ዕድሎም ብጣዕሚ ንኡስ ምዃኑ መጽናዕትታት ይሕብሩ። ሻድሻይ፣ ምግቢ ድሕሪ ምምጋብ ዝውስኽ ናይ ሽኮር መጠን ቡን ኣብ ዝሰትዩ ሰባት ብጣዕሚ ውሑድ እዩ። ሻብዓይ፣ ቡን ዝሰትዩ ሰባት ምስቶም ዘይሰትዩ ክነጻጸር ተሎ ዝተሓተ ናይ ሞት ሓደጋ ከም ዘለዎ መጽናዕትታት ይሕብሩ። እስቲ ንስኻትኩም ኸ ኣብ መዓልቲ ውሽጢ ክንደይ ዝኣክል ፍንጃል ቡን ከም ትሰትዩ ኣብ ኮመንት ሴክሽን ኣቕምጡለይ። ከምዚ ዓይነቱ ንጥዕና ጠቐምቲ ዝኾኑ ሓበሬታታት እሺ፣ ኣሕዋት፣ እዚ ቪድዮ ከም ዘረኣናዮ እዩ። ማለት ኣነ ብጣዕሚ ካብቶም ቡና ዝፈትዩ ሰባት ሓደ እየ፣ ግን ብጣዕሚ ዋላ ኣብዚ ሕዚ መዓልቲ ግን ብጣዕሚ እየ ዝፈትዎ፣ ተረኺበ ግን ኣይምሕርን። ኣሕዋት፣ ናብ ጠቓይ ተፅቐርዩ ኖኖ ዝበሃል የለን፣ ስኡል ኢኻ ትህቦ። ብምቕጻል፣ ኣቱም ኣብ ናይ ቡና ስራሕ ገለገለ ትሰርሑ ሰባት ተሃሊኹም፣ ንቻነል ዝተጠቐሙሉ፣ ኣብዚ ኣምፂኹም ፕሮሞት ተግብሩ፣ ቡና ለኣኹለይ። ኣብቲኣ ኮፍ ክብለልኩም እየ፣ ኣብዛ ፀግዒ ትሪእዋ ኣለኹም እዚኣ፣ እስቲ። ኣብዚኣ ኮፍ ክነብላ ኢና፣ ቡና ከም ኣብዚ ኣምፂኹም ፕሮሞት ተግብሩ፣ እስቲ ሕደጉ ባ፣ ሕደጉ። እሺ ኣሕዋት፣ እስቲ ሓንቲ ሕቶ ክሓተኩም፣ ማለት ሓበሻ ተዘይትኾኑ ነይርኩም ማለት እዩ። እንታይ ዓይነት፣ እንታይ ሽም ሃለኩም፣ መንነት ሃለኩም ትደልዩ? ወይ ድማ እንታይ ዓይነት ዜግነት ትደልዩ? እዛ ቪድዮ እዚኣ ብሓደ ኮይና ንርኣያ። ሓበሻ ተዘይትኾኒ ነርኪ፣ እንታይ ክትኮኒ ምበሃግኪ ነርኪ? እንታይ ዓይነት ናሽናሊቲ? ያ። እስራኤላዊ። ብኸመይ? I said, they have power. Power of what? ሓይሊ ስለ ዘለዎም። ፓወር ናይ ኢንተሊጀንስ፣ ፓወር ናይ ትምህርቲ፣ ፓወር ናይ ገንዘብ፣ ፓወር ናይ ሃይማኖት፣ ፓወር ንነፍሶም ሲ ይፈልጡ እዮም። ሶ ምስ ነፍሶም ዝፈልጡ ሕብረተሰብ ክኸውን እየ ዝደሊ ኣነ። ኖ? ያ። ናይስ። ያ፣ ኤርትራ ተዘይኮን ነይረ እስራኤላዊ ምኾንኩ ነይረ። ዋላ ኣብ ባይብል ከ እስራኤላውያን፣ እስራኤላውያን ስለ ዝብሉ ኣብ መጽሓፍ ቅዱስ የቕንኡኒ እዮም። እዞም ያ? እስራኤላውያን ሲ ገለ ዝብል። እዞም እስራኤላውያን ሲ፣ ኦኬ፣ ጽቡቕ። ሶ፣ ያ። ብዓለም ዝተፈርሑ ዝተኸበሩ ጥርናፈ ዘለዎም፣ ሓይሊ ዘለዎም ኣብ ኮሚኒቲ ናቶም፣ ኣብ ባህሎም፣ ኣብ ሃይማኖቶም፣ ኣብ ኣተዓባብያ ደቆም፣ ኣብ ትምህርቶም፣ ሶ እንታይ ዝበሃል ኣሎ? ማራ እዩ ዘቕንኣኒ። ብጣዕሚ ስዛ ምንሃል ተለዎም። ያ። ንኻልእ ወዲ ዜጋ ዘለዎም ኣረኣእያ ኣተሓሕዛ ግን ብጣዕሚ ይካከል። ጉዳይ ኣይኮነን። ዓለም ግቡእ ክሳይ ኣይኮነትን። ኦኬ፣ ካልእ እንታይ ሓተካ ሓሲበ ነይረ? ንስኺ ኸ እንታይ ምኾንኪ? ኣነ? ኤርትራ ተዘይትኾኒ። ዜጋ ደይብለይ። ጽቡቕቲ ሓሳብ እያ። ዜጋ ዘይብለይ ምኾንኩ ነይረ። ቁሩብ ከ ደኣ? ዋው፣ ሃና፣ this is deep. ናይ ብሓቂ ዶ? This is deep. ኣይ። Wirklich. ኣንታ ወላ ሓደ ኣይኮንክን ንስኺ። ያ። ወላ ሓደ ኤርትራዊት ኣይኮንክን፣ ጀርመናዊት ኣይኮንክን፣ ወላ ሓደ ሰብ ከ ኣይፈርደክን። ናብ ያ። ወላ ፓስታ ናይ ኩሉ ዓለም ኣለኪ ማለት ድዩ? Genau. ዋው። Genau das. ዋው፣ ግን ሲ እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ። ማለት ሓንቲ ሓፍትና እስራኤላዊት ምኾንኩ ነይረ ኢላ፣ ሓንቲ ከዓ ምንም ዜግነት ዘይብለይ ምኾንኩ ነይረ ኢላ። እንታይ ትኾን ትደልዩ ንስኻትኩም? ንዓይ ተጠይቅኩምኒ ኣነ ጃፓናዊ ምኾንኩ ደስ ምበለኒ። ጃፓን። ብቻ ኣሕዋት ናትኩም መልሲ ኣብ ኮመንት ኣፍልጡኒ። ንቐጽል። እሺ ኣሕዋት፣ ኣብ ሳይድና ኣሎ ሰካራም ውሽማ። እሺ። ሄሎ። ሄሎ። በላይ። ሄሎ፣ ሰበይትኻ ኣላ። እንታይ ደሊኻያ? ሕዚ ቆጸሮ ነይሩና። ዋ። ምስ መን? ምስ ሰበይትኻ። ኣይትነግረካን ድያ? ኣነ እኮ መዓልቲ ሰለስተ ግዜ እኮ እየ ዝመላለስ ናብዚ ገዛ። ሄሎ። እንታይ ክትገብር? መን ኢኹም ትብልዎ እቲ በኹሪ? መን? ሳሚ? ንሱ ወደይ። ገለ ኣይነገረትካን? ኣንታ እንታይ ኢኻ ትፍትፍ ዘለኻ? ኣይሰሚዕኻ። ገና እንየ ካሊእ ክነግረካ። ወላ ካልእ። ሕዚ ጠኒሳቶ ዘላ ናተይ። ኣየን ደንሲ። ዋ፣ ዝኾነ እዚካ ዘይኮነ ነው ይዛረቦ። ሰብኣይ እያ ነበረ። እቲ ደጓል ሰካራ። ኣሕዋት ኩላትና ከምዚ እንድሕር ሓቀኛታት እንኾን ነርና፣ ማለት ኩሉ ነገር ብግልፂ እንዛረብ እንኾን ነርና፣ እንደ ፀገም ተፈትሐ ነይሩ። ንኣብነት ሓደ ውሽማ እኳ ተገላጊልና ኣለና። ኣዶናይ ድሕሪ ዝሓለፈ ሰሙን ናብ ሰይፉ ሾው ከም ዘይቀርብ ምሕባሩ፣ ሎሚ ምሸት ዝዝርጋሕ ምስ ኣምለሰት ኢንተርቪው ክገብር ምዃኑ ሓቢሩ ኣሎ። ኣምለሰት ማለት በዓልቲ ቤቱ ንድምፃዊ ቴዲ ኣፍሮ ኮይና፣ ቆይታ ከኣምለሰት ጋር ብዝብል ብናታ ዩቱብ ቻነል ዝተፈላለዩ ስነ ጥበባውያን ዓዲማ መደባት ተካይድ። ርክብ ናይ ኣዶናይን ናይ ኣምለሰትን ተኣዛራቢ ክገብሮ ዝኽእል ወይ ነቲ ኢንተርቪው ከህንጥዮ ዝኽእል በዓልቲ ቤቱ ንቴዲ ኣፍሮ ምዃና ሓቢረኩም ነይረ። ቴዲ ኣፍሮ ክሳብ ሕጂ ኣብ ሰይፉ ቀሪቡ ኣይፈልጥን እዩ። ምስ ሰይፉ ከም ዘይሰማምዑ ድማ ብዙሕ ግዜ ይሕበር እዩ። ምናልባት እውን ቴዲ ኣፍሮ ምስቲ ዘለዎ ዝና ኣብ ናይ ሰይፉ ሾው ንኽቐርብ ኣናኢሱ ይሪኦ ይኸውን እቲ ናይ ሰይፉ መደብ ማለት እዩ። ብሓፈሻ ግን ኣብ መንጎ ክልቲኦም ምስማዕ ከም ዘየለ ብብዙሕ ግዜ ይሕበር እዩ። ስለዚ ኣዶናይ ናብ ቴዲ ኣፍሮ ምኻድ ማለት ንሰይፉ መልእኽቲ እዩ። ኣዶናይ ንሰይፉ ገዲፉ ናብ ኣምለሰት ምኻዱ ከመይ ረኺብኩሞ? ኣብዚ ጉዳይ ርእይቶኹም ሃቡ። ብዝኾነ ኣዶናይ መዓልታዊ ሓድሽ ኣርእስቲ፣ ሓድሽ ኣርእስቲ እንዳፈጠረ እቲ ናቱ ጉዳይ ልክዕ ከምዚ ከም ሓንቲ ህብብቲ ናይ ቱርኪ ፊልም ብደረጃ ዓለም ሙሉእ ትፍቶ እሞ እቲ ናታ ተፈታውነት ዘየቋርፅ፣ እቲ ናታ ኣርእስቲ ዘየቋርፅ ኮይኑ እዩ ጉዳዩ ዝቕፅል ዘሎ። ላይክ ኣይትረስዑ፣ ኣየሳእነና። እሺ፣ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት ኣዶናይ ገይርዎ ዘሎ ነገር ትኽክለኛ ነገር ኢለ እየ ዝሓስብ። ምክንያቱ ብዝሓለፈ ሰይፉ ነዛ መን እያ ትበሃል ዩቲ ትበሃል ቲክቶከር ኣቕሪቡ ኢንተርቪው ገይርዋ ነይሩ። ድሕሪኡ እቲ ናታ ቮት ቁፅሪ ብጣዕሚ ወሲኹ ነይሩ ገለ መለ። ሕዚ ተመሊሱ እሱ ኣብ ሰይፉ ዘይኮነ ኣብ ካሊእ እሞ ከዓ ብጣዕሚ ዓባይ ኣርቲስት ዝኾነት ሰብ ኣብኣ ክቐርብ ከሎ ሓሪፍ መልሲ ምት እዩ። ዝገርም ኲናት ኢና ንርኢ ኣለና ኣብ ሶሻል ሚድያ። ንቐፅል። ኣቲ ከመይ ዓይነት ረሳሕ ሰብ ኢኺ እስኺ? ዋ፣ ሳይሞን። በቃ ስቕ በሊ። ንምንታይ ከምዚ ትዛረበኒ ኣለኻ? እስኪ ተረጋጋእ። ክንዘራረብ ኣይንኽእልን እንዲና ኣነ ንስኻን? ኣነ ክረጋጋእ እኮ ኣብ መንጎና ዘረጋግእ ውላድ ክህልወና ነይሩ። እሞ ኣምላኽ ኣይሃበናን። ኣነ እንታይ ዘይገበርኩ? መኻን ወላድ ጌርክኒ ንዓይ። ብሰንክኺ እየ መኺነ። እሞ ኣምላኽ ኣይሃበናን። ኣነ እንታይ እየ ዘይገበርኩ? ሕጂ ሳይሞን፣ ንኣምላኽ እንታይ እየ ዘይገበርኩ? ባዕልኺ ትፈልጢ። ዝግበር ነገር መሊኡ ኣሎ። ከም ሰብ ሕሰቢ። ኣመዛዝኒ። ሕራይ እንታይ ክገብር? እንታይ ክገብር ደሊኻ? እንድዒ! ንስኻ? ዝግበር ግበሪ። ኣታ ሳይሞን፣ ሰብ ኩን እባ በጃኻ። በጃኻ እባ ሰብ ኩን። ኣቲ ጓል በጃኺ እባ ተረድኢ። ብሰንክኺ ጎዲለስ ንዓይ ሰብ ኩን ክትብልኒ እያ ዘይትገድፍኒ። ዋ። ከመይ ዓይነት ሰብ ኢኺ እስኺ? ናይ መወዳእታ ውሳነ ክፈልጥ ምደለኹ። ናይ መወዳእታ ውሳነ ክትፈልጥ ደሊኻ? እወ። ኮፍ በል። ጽቡቕ፣ ደስ ይብለኒ። እንታይ ውሳነ? ሳይሞን፣ ጨኪንካ ናይ ብሓቂ ንዓይ ጸፊዕካኒ? እዚ ዕድመ እዚ እኮ ደቀይ ክቐጽዓሉ ዝግብኣኒ ዕድመ እዩ ነይሩ። ሓቂ። ብሰንክኺ ግን ናትኪ መጨቃጨቕቲ ኮይነ ተሪፈ ኣለኹ። ውሳነኺ ዶ ከተፍልጥኒ ሕጂ እውን? እሺ ሳይሞን፣ ከፍልጠካ እየ። ኦኬ፣ ጽቡቕ፣ ደስ ይብለኒ። ኣነ ብጣዕሚ እየ ዘፍቅረካ። ዝኾነ ይኹን ከኣ ካባኻ ኣይርሕቕን እየ። እዚ ቃለይ እዩ። ሳይሞነይ፣ ኣነ ዘይኮንኩስ ንስኻ ኢኻ ክትወልድ ዘይትኽእል። ኣነ ግን ስለ ዘፍቅረካ ቃል ኪዳንና ክፈርስ ስለ ዘይደሊ ንዶክተር ከይትነግሮ ኢለ እዩ። እቲ ጸገም ናትካ እዩ፣ ናተይ ኣይኮነን። ሳይሞነይ፣ ግን እኮ ኣነ የፍቅረካ እየ። ካባኻ ኣይርሕቕን እየ። ኣብ ቅድሚ ኣምላኽ እብለካ ኣለኹ። ሰላመይ፣ ሳይሞን፣ ተረጋጋእ እሞ ተረጋጋእ። ሰሉ። ሽግር የብሉን፣ ጸገም የብሉን። ኣነ ምሳኻ እየ ዝነብር። ውላድካ ኣምላኽ ተፈቒድዎ ክህበና እዩ። ተዘይኮይኑ ኸኣ ደሓነይ፣ ፍቕሪ ምሽ ኣለና። ተዘይኮነ፣ ተዘይኮነ ግለተይ ሰላመይ። እንታይ ደኣ? እንታይ ደኣ? ኣብዚ ቪድዮ ዝረኣናዮ እዩ፣ ዝገርም ኣክቲንግ ገሪኦምና። ሓሲኡ እዩ እኮ፣ ኣነ ኣብዚ ቦታ እሱ ከምኡ ክብልስ ብድሕሪት ሰባት ኣለዉ ኮፍ ዝበሉ ገለ ስርስ ኢለ ከምዚ ክዛረብ ኣክት ገብር። እሺ ኣሕዋት፣ እስካብ እዚ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ሰጉ፣ ሰላም ዲኺ? እንታይ ኢሉና ኣሎ እዚ? ሓቂ ወፂኣ። እሺ። ሰጊ፣ ሰላም ዲኺ? ኣቦ ሰሪ? እ? ሰኺርኪ ዲኺ? ነይ፣ ይሰርሕ ኣለኹ እምበር ኣብ ስራሕ ሰዓል ሓሚመ ኣለኹ። ዋ፣ ስምዒ እንዶ ሰጉ፣ እንታይ ስእሊ ሒዝክለይ ኣለኺ ዲኺ? ናይ ምንታይ ስእሊ? ዛልዛል እንዳበልኪ ሒዝክለይ ኣለኺ ዲኺ? እንታይ ጉድ ረኺባ? ወንድዒ ቁራጽ ኢሎም ስእሊ ኣለዋ፣ ሒዛትልካ ኣላ ስእሊ ገለ ኢልና ሓደ። እንታይ በዓቲ? ወላ እቲ ገዛኺ ካሜራ ገርክሉ ዲኺ? እ? ሕጂ ዶ ተሰሚዓትካ? ሕጂ ተሰሚዓትካ? ላላ፣ እቲ ካሜራ ነርዎ እቲ ገዛና እንታይ ደቂሰ እኮ፣ ዋይ፣ ዋይ። ጥራሕ ነብሰይ እምበኣር ስእሊ ኣለኪ። ነይ፣ ነይ፣ ነይ። ነይ፣ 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 ዋ፣ በስመ ኣብ በለይ። ኣሕሪቃኒ። ዋ፣ እሞ ሓሪቅ ንስኺ ከምኡ ኢልኪ ክትዛረቢ። ይበልዋ፣ ድሕሪ ሓሪ። ዋ፣ እሞ እንታይ ናይ ምንታይ ስእሊ ኢኸ? ቁሩብ ክሕሰብ እስከ ብሊ። ዋ። I don't know፣ ከምኣ ገይራ ኣሕሪቃ ምሽ ንዓይ ኣሕሪቃኒ። ዋ፣ እሞ ከምኡ ይበሃል ኒ ቲክቶክ፣ ዋ፣ ጽልቲ ዲኺ? ገዛ ዘገን። እሺ፣ እሺ፣ ኣብ ስራሕ ኣለኹ፣ ነጽናሕ ክብል እየ፣ ኣብ ስራሕ። ኧረ፣ እሺ፣ እሺ፣ ጠዋል፣ ጠዋል ሰጊደ። እሺ። እሺ፣ ዓለም፣ ዓለም፣ ዓለም ጎደሎ እያ። ዓለም፣ ዓለም፣ ዓለም ጎደሎ እያ። ኣራኺባትና ክትሓሊ፣ ኣፋቒራ ድማ ትፈላሊ። በታ ጽባሕ ትሓይሽ ካብ ሎሚ። ከም ትሓስቦ፣ ከም ትብህጎ፣ ከም ትምነዮ ትረክብ ኢኻ እንዳበሉኒ፣ እታ ዝምነያ ክትኮነለይ ኢለ ጽዒረ። ተስፋ ግን ኣይከኣልኩን። ዓዲ ተረሓቐ ተተፈላለና፣ ኣብ ማዕሙቕ ስምዒት ብሓንሳብ ኣለና። ኣይትተሓለሊ፣ ዓለም ናይ ጸዋራት እያ፣ ናይ ሰብ ዓቕሊ ገጥማ የበሊ፣ ልዕሊኣ ሓይሊ። መንፈሳዊ ጓል ክበሃል ከሎ ብህሊናና ነቐርጾ እንታይ እዩ? ነጸላ ዝተሸፈነት፣ ወዶ ነጸላ ዝገበረት፣ ቀሚስ ዝተኸደነት፣ ሜቢ ኣብ ቤተ ክርስቲያን ትኹስትር፣ ተጽሪ፣ ወይ ትዝምር፣ ወይ ተጣቕዕም ክኾን ይኽእል። ሶ ኣሎ ፊዚካል ዝኾኑ ኢሜጃት፣ ብደገ ንሪኦ ስእልታት ኣሎ፣ ናይ መንፈሳውነት መግለጺ። ግን መንፈሳዊ ህይወት እሱ ድዩ መግለጺ ናይ ጓል እግዚኣብሔር፣ ናይ እግዚኣብሔር ጓል እያ እዚኣ ንክንብላ መግለጺኣ እሱ ድዩ? እዚ ናይ ደጋዊ ዝረአ ነገር ድዩ? ኣይኮነን። ንኣብነት ፈሪሳውያን ብደገ ክረኣዩ ከምኦም ጻድቕ ኣይነበረን። ኣከዳድንኦም፣ ናይ እግዚኣብሔር ሕጊ ኣብ ክዳኖም ሰፍዮም፣ ኣብዚ ግንባሮም ለጢፎም ዝኸዱ ዝነበሩ፣ በቃ ሰብ ክሪኦም ከሎ እኳ ጓል ኣንስተይቲ ጨጉራ ከምዚ ተሸፊና ምናምን እያ ትሓልፍ ነይራ። ግን እሶም እዮም ከኣ ንኢየሱስ ክርስቶስ ይሰቐል ኢሎም ፈሪዶም ዝሰቐልዎ፣ ክጠፍእ ዝገብሩ ከኣ ፈሪሳውያን እዮም። ግን ኣብ ምንታይ ነይሮም? ኣብ ናይ ሃይማኖት ቦታ ነይሮም? እወ፣ ኣብ ቤት መቕደስ ነይሮም። ናይ ቤት መቕደስ ኣገልገልቲ ነይሮም። ሰባክያን መምሃራን ነይሮም። ናይ ሕገ ሙሴ ኤክስፐርትስ ነይሮም። ኣከዳድናኦም መንፈሳዊ ነይሩ። ኣስራት ቦክራት የውፅኡ ነይሮም። ወደ ግን መንፈሳውያን ነይሮም ውሽጦም? ናይ እግዚኣብሔር ሰባት ነይሮም? ናይ እግዚኣብሔር ሰባት ኣይነበሮም። ከምኡ ልክዕ ከዓኒ ናይ እግዚኣብሔር ጓል ክንብል ከለና ውጫዊ ነገር ኣይኮነን መግለጺኣ። እዚ ናይ ውጫዊ ነገር ትገብሮ ነገር ሕማቕ እዩ ማለት ኣይኮነን። እሱ ግን ምስ ናይ ውሽጢ ህይወት እንድሕር ዝስማዕማዕ ተኾይኑ እዩ ትኽክለኛ መንፈሳዊ ዝኸውን ማለት እዩ። So the inner person ወይ እንደገና ናይ ውሽጢ ክንብሎ ከለና እንታይ ማለትና እዩ? ፍቕሪ ዘለዋ፣ ትሕትና ዘለዋ፣ ጾም፣ ጸሎት፣ ስግደት ኣብ ዘላ፣ መጽሓፍ ቅዱስ ተንብብ፣ ሳክራመንትስ ወይ እንደገና ኣብ ናይ ቁርባን ህይወት ዘለዋ፣ ሰብ ይቅር ባይ ትብል፣ ብዘይ ቅድመ ኩነት ትፈቱ፣ ምስ ጎረቤታ፣ ምስ መሳርሕታ ብሰላም ትነብር። እቲ ዋና ቀንዲ ግን እንታይ እዩ? ናይዚ ኩሉ ዝንጸባረቕ ዘሎ እንታይ እዩ? ናይዚ ኩሉ ፍረታት ብደገ ንሪኦ ዘለና ፍረታት እንታይ እዩ? ብውሽጣ ብልባ እግዚኣብሔር እንታይ ስለ ትገብሮ እያ? ስለ ትፈትዎ፣ ስለ ትደልዮ። ትደልዮ ማለት she's seeking God። ወዶ? She's seeking God። እግዚኣብሔር ትደልዮ ኣላ። እታ ትሃድኖላ ዝብል ቃል ሜይቢ ትኽክለኛ ቃል ዘይክኾን ይኽእል፣ ግን ትደልዩላ ማለት ግን እንታይ እዩ? በቃ ብንግሆ ኣንጊሆም ዝደልዩኒ ክረኽቡኒ እዮም ይብል ዶ እግዚኣብሔር? ኣንጊሆም ዝደልዩኒ ክረኽቡኒ እዮም። እሱ እዩ እቲ ንእግዚኣብሔር ምድላይ ዝብል ሲኪንግ ጋድ። ብምንታይ ኢና ንደልዮ እግዚኣብሔር? ብውሽጣ ተፍቅሮላ፣ ትፈትወላ፣ ትምነዮላ። ካብኡ ኸ ኣብ ተግባር ኸ ብምንታይ ትገልጾ ትልና? ኣብ ጸሎት ኣላ። ማንም ሰብ ዘይርእያ፣ ማንም ሰብ ዘይሰምዓ፣ ኣብ መደቀሲኣ በይና ኮይና ንእግዚኣብሔር ትጽልይ ኣላ። ናይቶም መርዑት ኣደንጋጺ ዝኾነ ናይ መኪና ሓደጋ። ነዞም ጽቡቓት መርዑትን ዓርኪ መርዑትን ረኣይዎም። ኮይኑ ግና ኣብ መርዕኦም መዓልቲ ቬሎን ስፍኦምን ከየውጽዎ ሞይቶም ኣብ ሬሳ ሳጹን ውሽጢ ይኣትዉ። ንኢትዮጵያ ዘብኸያ መርድእ ተሰምዐ። ናይ መርዕኦም መዓልቲ ናይ ቀብሮም መዓልቲ ዝኾኖም መርዑትን ዓርኪ መርዑትን ናይቲ ሓደጋኦም ምሽጥር ተፈለጠ። እታ መርዓት ናይ መርዓኣ ክዳን ከየውጸት ናብ መቓብር ወረደት። ፖሊስ ናይቲ ገናሒ መኪና ጌጋ እዩ ኢሉ ዝዓጸዎ ናይቶም ሸሞንተ መርዑትን ዓርኪ መርዑትን መደንገጺ ዝኾነ ናይ መኪና ሓደጋ፣ ሓደጋ ጥራይ ኣይነበረን። ብድሕሪኡ ዝነበረ መደንገጺ ዝኾነ ተንኮል ተትሰምዕዎ ክትስንብዱ ኢኹም። ፖሊስ ዝሓብኦ ሓቂ ብፍጹም ከይሓልፈኩም። ሎማዓንቲ ሒዝናልኩም ዝመጻና ታሪኽ ካብ ፊልም ዝተወሰደ ዝመስል ኮይኑ፣ ኮይኑ ግና ኣብ ዓለም ብሓቂ ዝተፈጠረ ናይ ታሕጓስን ናይ ሓዘን መወዳእታን ኣብ ሓደ መዓልቲ ውሽጢ ዘርእየና መደንገጺ ታሪኽ እዩ። ኣብ መርዕኦም መዓልቲ ክዳኖም ተኸዲኖም ከም ዘለዉ ናብ መቓብር ቅድሚ ምእታዎም ካብ ናይ ታሕጓስ ዕልልታ ናብ ሞት መቓብር ዝኸዱ ናይቶም መንእሰያት መርዑትን ዓርኪ መርዑትን ታሪኽ እዩ። እዚ ታሪኽ ናይ ፍቕሪ፣ ናይ ተስፋን ሕልምካ ናብ ደቂቓ ውሽጢ ምስኣን ዘርእየና፣ ንልቢ ድማ ብሓዘን ዝሰብር ሓቃዊ ታሪኽ እዩ። እዚ ታሪኽ ዝጅምር ኣብ ኣዲስ ኣበባ ውሽጢ እዩ። ኣብታ ማእከል ከተማ ክልተ ልብታት ኣብ ሓደ ህይወት ክጠምሩ ዝተወሰነ መዓልትታት ተሪፍዎም ነበረ። እቲ መርዓዊ ሳሚ ገና ኣብቶም 30ታት መጀመርያ ዝርከብ ብሲቪል ምህንድስና ሞይኡ ዝተመስከረሉ ኣብ ቀዳማይ ናይ ሃገር ዓብዪ ዝኾነ ህዳሴ ግድብ ፕሮጀክት እኳ ከይተረፈ ዝሰርሐ ጎበዝ መንእሰይ እዩ። መርዓት ኤደን ድማ ልክዕ ከም ሽማ ምልክዕትን ዝተረጋግዐትን ናይ ህጻናት ሕክምና ሞያኣ ትፍለጥ፣ ብኣእዳዋ ንብዙሓት ህጻናት ካብ ሞት ዘድሐነት የዋህ ጓል ነበረት። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረኸብኩም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።